نصنعو خفلي كاب ምዕራፍ 16 ናይ መጽሓፍ ሮሜ ምዕራፍ 16 ናይ መወዳእታ خفلي خوني كاب 17 ክሳብ መወዳእታ ማለት እዩ كاب 17 ክሳብ ኢስራ ዘሎ ብምንባብ ክጅምር ግና ኣሕዋተይ ነቶም ካብቲ ተማሃርኩሞ ምህሮ ምፍልላይን መዐንቀፍን ዝገብሩ ክትዕዘብዎም እምዕደኩም ኣለኹ ቶም ከምዚኣቶም ዝበሉ ንኸብዶም እምበር ንጎይታና ኢየሱስ ክርስቶስ ኣገልግልዎን ብጥዑም ዘረባን ምርቃን ልብቶም ገርህታት የስሕትዮም ካባታቶም አግልሱ ምእዛዝኩም ኣብ ኩሉ ተሰሚዑ ስለዚ በአሃትኩም እሕጎስ ኣለኹ ንሰናይ ብልህታት ንእኩይ ግና ገርህታት ክትኮኑ እደሊ ኣለኹ ኣምላኽ ሰላም ካነ ሰይጣን ቀልጢፉ ኣብ ትሕቲ እግርኩም ክቕጥቅጦዩ ጸጋ ጎይታና ኢየሱስ ክርስቶስ ምሳኻትኩም ይኹን ይብለና እዚ ክፍል እዚ ካብ ናይ ዝሓለፈ ሰሙን መጽናዕትና ዝቕጽል ዘሎ ክፍል እዩ ዝሓለፈ ሰሙን ካብ ቁጥሪ 1 ክሳብ 16 ሪኢና ነርና ሎሚ ድማ መቐጸልታናቱን መወዳእታ ክፍል ናይ መልእክቲ ጳውሎስ ናብ ሰብ ሮሜ ክኸውን ማለት እዩ ሐዋርያ ጳውሎስ ኣብዚ እንታይ ዝገብር ዘሎ እንድሕር ኢልና ናይ መወዳእታ ምዕዶ ይዝብ ዘሎ ካብ ቁጥሪ 1 ክሳብ 16 ናይ ዝተፈላለዩ ሰባት ኣስማትና ጸወዐ ሰላምታ ምስ ኣቀረበ ሰላምቱ ምስ ወደአዩ ናብዚ ምዕዶ ኣትዩ ማለት እዩ ኣብ ቁጥሪ 17 18 ሐዋርያ ጳውሎስ እንታይ ኢሉ ግና ኣሕዋተይ ነቶም ካብቲ ተማሃርኩሞ ምህሮ ምፍልላይን መዐንቀፍን ዝገብሩ ክትዕዘብዎም እምዕደኩም ኣለኹ እቶም ከምዚኣቶም ዝበሉ ንኸብዶም እምበር ንጎይታና ኢየሱስ ክርስቶስ ኣገልግልዎን ብጥዑም ዘረባን ምርቃን ልብቶም ገርህታት የስሕትዮም እሞ ካባታቶም ኣግልሱ ይብለና ኣብዚ ናይ ሐዋርያ ጳውሎስ መልእክቲ ሓጻርን ንጽርትን ካብዚ ተማሃርኩሞ ምህሩ ወጻኢ ዝምህሩ ነዞም ምፍልላይን መዐንቀፍን ዝገብሩ ሰባት ተዓዘቦም ወይ አላሊዎም ፍለጥዎም ይዝብል ዘሎ እግዚአብሔር ይመስገን አምላኽ እግርግር አይኮነን አምላኽና አምላኽ ሰላም እዩ ኣብቲ ምፍልላይን እግርግርን ዘለዎ ጎይታ የለን እዚ ስለ ዝኾነ ሐዋርያ ጳውሎስ ካብዚ አቶም ክነልግስ ዝምዕደና ዘሎ ናይዚ ከምዚ ዓይነት ነገር ተኻፈልቲ ክንከውን ዘይደለየና ዘሎ ኣብ ቀዳማይ ቆሮንቶስ ምዕራፍ 14 ካብ 32 ክሳብ 33 ከይድና ክንንብብ ኮለና እንታይ ይብለና ኣምላኽሲ ናይ ሰላም እምበር ናይ ዝርግርግ ኣምላኽ ኣይኮነን እሞ እቶም መናፍስቲ ነቢያት ነቶም ነቢያት ይግዝኡዎም ይብለና አሜን ኣብ ብዙሕ ክፍሊ ሐዋርያ ጳውሎስ ኣምላኽ ሰላም ከም ዝኾነ ኣብ ዝተፈላለዩ መልእክቱ ጽሒፉ ኣሎ ኣብ ሮሜ 15:33 እንታይ ኢሉ ኣምላኽ ሰላም ምስ ኩልኻትኩም ይኹን ኢሉ ክባርኾም ከሎ ንርኢ ኣብዚ ሒዝና ዘለናውን ኣብ ሮሜ 16 እስራኤል እንታይ ኢሉ ኣምላኽ ሰላም ከኣነ ሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦይ ጸጋ ጎይታና ኢየሱስ ክርስቶስ ምሳኻትኩም ይኹን ይብል ኣብ ካልኣይ ቆሮንቶስ ምዕራፍ 13:11 እውን ብዝተረፈሰ ኣሕዋተይ ተሓጎሱ ሙሉኣት ኩኑ ጽኑዓት ኩኑ ብሓንቲ ሓሳብ ኩኑ ብሰላም ንበሩ ኣምላኽ ፍቕርን ሰላምን ከኣ ምሳኻትኩም ክኸውን ይብል አሜን ወላ ፊልጵ 4:9 ነቲ ካባይ ተማሃርኩሞን ተቀበልኩሞን ሰማዕኩሞን አባይ ዝረኤኩሞን እዝግበርዎሞ ኣምላኽ ሰላም ምሳኻትኩም ክኸውን ይብል ኣብ ቀዳማይ ተሰሎንቄ 5:23 እውን ኣምላኽ ሰላም ባዕሉ ከኣ ንኹለንትናኹም ይቀድሶ በቲ ምጽአት ኢየሱስ ክርስቶስ ብዘሎ መንፈስኩምን ነፍስኩምን ስጋኹምን ብዘይ መንቀብ ክርከብ ይተሓሎ ይብል ዕብራውያን 13 እስራውን ኣምላኽ ሰላም ግና ነቲ ብናይ ዘለዓለም ደም ኪዳን አቢ ጓሳ አብያጌ ወይታና ኢየሱስ ክርስቶስ ካብ ሞታት ዘተንስኦ ይብል ኣብዘን 6 ጥቕስታት ከም ዝረአናዮ ኣምላኽና ናይ ሰላም ኣምላኽ እምበር ናይ ዝርግርግ ኣምላኽ ከም ዘይኮነ ኢና ንርኢ ዘለና ስለዚ እዞም ኣብ ውሽጢ ቤተክርስቲያን ምፍልላይ መዐንቀፍን ዝገብሩ ሰባት ካብ ጎይታ ከም ዘይኮኑ ኢና ንርኢ ቅዱሳን ኣብዚ ነፍሶ ከፍና ነስተብሎ ዝደልዮ ነጥቢ ኣብ ነጥቢ እንታይ እዩ እዞም ሰባት ንዛረበሎም ዘለና ሰባት ተራ ሰባት ኣይኮኑን እዞም ሐዋርያ ጳውሎስ ጠቂሱዎም ዘሎ ተራ ሰባት ኣይኮኑን ኣገልገልቲ ኢሉ ሽም ይቦም ዘሎ ኣብ መሪሕነት ዘለው ሰባት እዮም
መጸዊዕዮም አገልገልቲ ዝኾኑ ሰባትም ወላካ ሐዋርያ ጳውሎስ ፈልዩቶም ከምዚአቶም ዝበሉ ንኸብዶም እንበር ንጎይታ ኢየሱስ ክርስቶስ አያገልግልዎን ብጥዑም ዘረባን ምርቃን ልብቶም ገርታት የሱትዮም ከሞ ካባታቶም አልገሱ ኢሉ ይዛረብ እንበር ዞም ሰባት ሎሚ ኣብ ማእኸል ጉባኤ ከም ዘለው ክንዝንግዕ ይብልና ከምኡ ስለ ዝኾነውን እዩ ሐዋርያ ጳውሎስ ተዓዘብዎም ኢሉና ጎይታ የዕንት ነፍሶ ከፍናይ ክፈቱ አሜን ዶ ጎይታ ኢየሱስ ክልተ ዓይነት ጓሶት ከም ዘለው ኣብ ዮሐንስ 10 ካብ 10 ሓደ 13 በግልጽ አሚጡልና ኣሎ ነቶም ሐቀኛ ጓሶት ካብቶም ሰብ ዓስቢ ክንፈልየሉ እንኽእል መለክዑን ጎይታ አቡ ብንጹር ገሊጹልና ኣሎ ክልተ ጓሶት እዮም ዘለው በቃ ኣብ ቤተ ክርስቲያን ሐቀኛ ጓሳ ኣሎ በዓል ዓስብሎ ንደሞዙ ንኸብዱ ዝነብር ማለት እቲ ህያዋይ ጓሳ አነ ኢሉ ጎይታ ኢየሱስ ክርስቶስ እቲ ህያዋይ ጓሳ ህይወቱ በጃ አባጊኡ ይሐልፍ እቲ በዓል ዓስብ ግና ጓሳ ዘይኮነስ እተናባጊዑን ዘይጥሪቱ ተኹላ ከመጽኾሎ እንተራአየ ነተናባጊ ሓዲግዎን ይሓድም እቲ ተኹላ ድማ ነተናባጊ ይዛረፈን ፋሕውን ይብለን በዓል ዓስብ እዩሞ ይሓድም ግደተናባጊኡን የብሉን ይብለና ካብ ከምዚ ዓይነት ካብ ኣብ ከምዚ ዓይነት ጓሳ ኣብ ትሕቲ ሆንካ ካብ ምጉሳይ ጎይታ ይሓልወና አሜን ዶ አሞንጎት ሐቀኛ ጓሳን እቲ በዓል ዓስብን ዘሎ እንኮፍልል እንታይ እንደህር ኢልና ክልቲዮም ጓሶትም ክልቲዮም ስርሖም ሓደዩ ኳሊፊኬሽኖም ሓደዩ ግን አሞንጎዞም ክልተ ፍልል እንታዩ እንደህር ኢልና ተሐቀኛ ጓሳ ድሕነት ናይተናባጊ አዝዩ ዘገድሱ አሜን ዶ ከምዚዮም ይብዙሑልና ተሐቀኛ ጓሳ ናይ በሐቂ እግዚአብሔር ዝጸውዖ በሐቂ እግዚአብሔር ቪዥን ዘሓቦ በሐቂ እግዚአብሔር አቤቱ አገልጋሊ ኸውን ዝሾሞ ሰብ ከምዚ ዓይነት ሰብ ድሕነት ናይተናባጊኡ አዝዩ ዘገድሶ እዚ ስለ ዝኾነ ድማዩ ህይወቱ በጃ አባጊኡ ዝህብ እቲ በዓል ዓስብ ግና ከምቲ መጸዊዑ በዓል ዓስብ ስለ ዝኾነ ዘገድሶ ህይወት ተናባጊ አይኮነን እቲ ንዑ ቀንድ ዘገድሶ ነተናባጊ ብምጉሳይ ዝረኽቦ ዓስቡ ጥራይ ነተናባጊ ዝጻባ ምዝመጽ ነተናባጊ ጠንጪንዎን ይዝኸይል ሕጅውን ኣብ ዝኽነስተብሎ ዘለና እዚ በዓል ዓስቢ ካብታ ሐቀኛ ጓሳ ዘይንእስ ሞያ ወይ ናይ ምጉሳይ ክእለት ክህልዎ ይኽእል ሰምዑኒ ደለኹም ዶ ኩሉ ጓሳይ ዝብል ግን ሐቀኛ ጓሳይ ማለት ግን አይኮነን ምክንያቱም ሰብ ዓስቢ ንዓስቢ ወይ ንደሞዝ ኢሎም ዝጓስዩ ስለ ዘለው ማለት ሐዋርያ ጳውሎስ ኣብዚ ናይ ሎሚ መጽናዕትናውን ብዛዕባ እዞም ሰብ ዓስቢ ንጥቕሞም ክብሉ ኣብ መንጎ ቅዱሳንን ምፍልላይን መዕንቀፍን ዝገብሩ ይዛረብ ዘሎ ካብዚኣቶም ማለት ካብዞም ንኸብዶም እንበር ንጎይታ ኢየሱስ ክርስቶስ ዘየገልግሉ ብጥዑም ዘረባን ምርቃን ልብቶም ገርሕታት ዘስሕቱ ብጀካ ካባታቶም ምልጋስ ካል ምንም አማራጭ የለን ምክንያቱም ዚኦም ከምዚኦም ዝኣመሰሉ ሰባት ብዛዕባ ህይወትና ስለ ዘይገድሶም ማለት እዩ ምብዛሕካ ያገድሶም ምፍራይካ ያገድሶም ጥዕናካ ያገድሶም ምንም ዘገድሶም ነገር የለ ዘገድሶም እቲ ካባኻ ዝረኽቦ ጥቕም ጥራይ ኣብ ቁጥር 19 ኢስራን ታይብል ምእዛዝኩም ኣብ ኩሉ ተሰሚዑ ስለዚ በዓኻትኩም ሕጎስ ኣለኹ ንሰናይ ብልሕታት ንእኩይ ግና ገርሕታት ክትኮኑ እደሊ ኣለኹ አምላክ ሰላም ከአ ንሰይጣን ቀልጢፉ ኣብ ትሕቲ እግርኩም ክቁጥቁጦይ ጸጋ ጎይታና ኢየሱስ ክርስቶስ ምሳኻትኩም ይኹን ይብለና ኣብ ትንቢት ኤርሚያስ ምዕራፍ 4 ቁጥር 22 ከይና ኸነንብብ ኮለና እንታይ ይብል ህዝበይ ዓሻይሞ ይብል ጽቡቅ ጌርኩም ስምዑና ቅዱሳን ኣብ ትንቢት ኤርሚያስ 4:22 ህዝበይ ዓሻይሞ አይፈለጠንን ድንዙዛት ደቂዮምሞ አእምሮ ይብሎምን እከይ ንምግባር ጥበበኛታት እዮም ሰናይ ንምግባር ግን አይፈልጡን የሚብለና ቅዱሳን እትን እግዚአብሔር አምላክ ዝፈልጥ ሰብ ካብ እከይ ወይ እከይ ካብ ምግባር ዝራሓቀይ አሜን አሜን ምክንያቱም ሓደ ካብ እግዚአብሔር ሰናይ በርክፍዓት ስለ ዘይመሃር ማለት እዩ ካልኣይ ድማ እትን እግዚአብሔር ዝፈልጥ ሰብ ነቲ ዝዘርኦ ከም ዝዓጽ ስለ ዝፈልጥ በቀል ናይ እግዚአብሔር ከም ዝኾነ ስለ ዝፈልጥ ካብ እከይ ምግባር ዝራሓቀይ እንድሕር በሐቂ ንእግዚአብሔር ፈሊጥናዮ አያሹ ድንዙዛት አይንኸውንና ንሰናይ ነገር ብልሕታት ንእኩይ ነገር ድማ ገርሕታትና ንኸውን አሜን
ምሳሌ 16:17 ከም ዝብል ቃል ኣሎ ጎደና እቶም ቁኑዓት ካብ እከይ ምርሓቂ አሜን እስከበሉ ነዚ ቃል እዚ ጎደና እቶም ቁኑዓት ካብ እከይ ምርሓቂ እቲ ንመንገዱ ዝጥንቀቀላ ንነፍሱ ይሕልዋ ይብለና እግዚአብሔር ብጎደና እቶም ቁኑዓት ክንመላለስ ጎይታ ይደግፈና አሜን ዶ ማዓሲ አምላኽ ሰላም ንሰይጣን ቀልጢፉ ኣብ ትሕቲ እግርና ዝቕጥቅጦ እንድሕር ኢልና አነ ንስኻትኩምን ንሰናይ ብልሕታት ንእኩይ ግና ገርሕታት ማለት ካብ እኩይ ነገር ምስ ንርሕቕ አሜን ዶ ምክንያቱ ምንጭ እከይ ተግባራት ዲያብሎስ ስለዝኾነ ማለት እዩ አሜን ዶ ሐዋርያ ጳውሎስ ንሰብ ኤፌሶን ኣብ ምዕራፍ 6 ካብ 11-12 ክጽሕፈሎም ከሎ ከምዚ ኢሉሎ ኩላህና ነንብቦ ጥቕስዩ ብደንብ ተጠንቂቅኩም ስምዑኒ እቲ ቅልስና ኢሉ ምስ ሕልቅነትን ስልጣናትን ኢሉ ቀዳማይ ምስ ናይ ጸልማት ገዛኣተ ዓለምን ኢሉ ካልኣይ ሳልሳይ ድማ ምስ መናፍስቲ እከይን ኣብ ሰማያት ይንበር ምስ ስጋን ደምን ኣይኮነን ኢሉ አሜን ንፍሕሶ ሰይጣን መቋሙ ምትክእሉሲ ኩሉ አጽዋር ልበሱ ኢሉ እንታይ ኢሉ ምስ መናፍስቲ እከይ ካበይ እንደህሪልና እኩይ ተግባራት እምባዓር ምንጩ ካበይ እንደህሪልና ካብቲ መናፍስቲ እከይ አሜን ዶ ስለዚህ ከምታ ሐዋርያ ጳውሎስ ንሰብ ሮሜ ዝማዓዶም አነ ንስኻትኩም ንሰናይ ብልሕታት ንእኩይ ግና ገርሕታት ክንከውን ይግባአና እግዚአብሔር ይመስገን ቁጥር 1-23 ኣብ ዘሎ ክፍሊ ድማ ሐዋርያ ጳውሎስ ካብቲ ምዕዶ ወፂኡ እንደገና ናብ ሰላምታ ከኣቱ ከሎ ኢና ንርኢ ዘለና ጢሞቴዎስ እቲ መተኣይተይ ሰላም ይብለኩም ኣሎ ሊኪዮስን ያሶንን ሶሲጳጥሮስን አዝማዴ ሰላም ይብለኩም ኣሎ አነ ጠርጢዮስ ነዛ መልእክቲ እዚያ ጻሓፍኩ ብጎይታ ሰላም ይብለኩም ኣለኹ እቲ ንዓይን ነታ ማሕበር ኩሉን ግሽነ ዝቕበል ጋይዮስ ሰላም ይብለኩም ኣሎ ኤርስጦስ እቲ ተሓዝ ገንዘብ ከተማን ቁአርጦስ ሓውናን ሰላም ይብለኩም ኣሎ ይብለና መተዓይተይ እዚ ናይ አምላኽ ጅግና መተዓይቲ እዚ ናይ አምላኽ ጅግና ክትከውን ብዝኾነ መንገዲ ምሱ ክትጋጠም ክንደይ ባሕዘብል እዩ አሜን ዶ ኦዱሳን حسبهم إيوب حسبهم مسأل فلقاو تسرح اندحر كوينكا مالتي مسو تعين دحر كوينكا مسو تقوين دحر كوينكا مالتي isn't amazing هاري بولس مس هاري بولس مقلقال مالتكو بتعم أبي بركات إجابير مسكن كلهم زوم أبزي هاري بولس زرزيروهم زلوا سبات أب هيوتو أبي سفرة زلهم سبات يوم كوموس لزخونة خايو أبز أسماتهم تتصحيفو زلوا كابزغنا بوص أنا حنا قال دز زبلني انتايو ناي كلهم أقلقلوت يفلاليو آمين دو تيموتيوس مس حواري بولس زعي ناي وانجيل جغناي تيرتيوس نزا أنا نسخاتكم من زلونا ننببا زلونا ملئت صحافي غايوس دما نحواري بولسن نتا محبر أملاخن كلن قشن الزقبالي إرستوس دما تحاز جنزبي نايتوم كالوت أقلقلوت بنتصرو أي تصحف دامبر أمسفح وانجيل زينا عبركتو خمزلو منم زترات رايكونا كابزن نمهارو عبت مرتنتاي اندهر إلنا ناي نفسو كف أقلقلوت كساع كندي أقداسو خمزخونينا نمهار آمين أنا حواري بأولوس زي كونكو خنبل يبلنان اندرنا حواري بأولوس بغنزب تدقف لها اندهرنا حواري بأولوس بخال من قد تقلقلو لها أسخا حواري بأولوس كين كامالتو كوي آمين دو اغرو تخونو لها ايد تخونو لها مالتي قدوسان ناي قدن زي سابوكو خطبلو يبلكومن اندهر اغزابير بغنزب كتقلقلو داليكم بغنزبكم اقلقلو وانجيل كسفة عبترا تتصاوتو ناي نفسو كفنا اقلقلو استفلالي كم سلمون كمهر علني خطبلو يبلكومن ناي ممهار تصقا اندهر زي هيبوكم كال أنا زي بلاي نسخاتكم زلوكم تأجلوا بود ما تقلقلوا بخومي بتخرستيان ملئت تخون صبا أنا بتخرستيان نفس وقفنا قويتا أبزق أمت النابوتا خنك أمتن أبو خوينا خن أي خلنا إجابير سمو يبارة إجابير نفس وقفنا بزنا جرزي بارة خنامي أب بتخرستيان تيموتيوسات ترتيوسات كم بالغايوسات كم إرستوساس يدليه آمين ناي نفسه كف أقل قلوت ناي تحدى
ካብታ ሓደ ይበላለጽኒ ምክንያቱ ነፍስ ወከፎም ንምስፋሕ መንግስት አምላኽ ስለዝኣዩ ማለት እዩ እግዚአብሔር በዛ አተሐሳስበና ነፍስ ወከፍና ይባረከና አሜን ካብስራ 4-27 እንታይብል ነቲ በወንጌል ብስብከት ኢየሱስ ክርስቶስ ብምግሃድቲ ካብ ዘለዓለም ተሰዊሩ ዝነበረ ሕጅግና ተገልጸ ምስጢር በቲ ብጽሕፈት ነቢያቱን ብትእዛዝ እቲ ናይ ዘለዓለም አምላኽ ንምእዛዝ እምነት ንኹሎም አሕዛብ ተነግረ ምስጢር ነቲ ከጽናዓኩም ዝካአሉ ነቲ በይኑ ጥበብ አምላኽ በኢየሱስ ክርስቶስ ዘለዓለም ክብሪ ይኹን አሜን ጸጋ ጎይታና ኢየሱስ ክርስቶስ ምስ ኩልኻትኩም ይኹን አሜን ክብር ንሽሙ ይሁን እቲ ተሰዊሩ ዝነበረ ሕጅግና እቲ ተገልጸ ምስጢር እንታይ እንደሕር ኢልና እቲ ምስጢር ምድሓናይ አሜን እቲ ምስጢር እግዚአብሔር ኣብ ዘፍጥረ 3:15 ተዛረቦ በኢየሱስ ክርስቶስ ድማ ተፈጸመ ትንቢት እዚ ምስጢር እዚ ሕጅ በኢየሱስ ተጋሂዱ ሐዋርያ ጳውሎስ ኣብ ዝተፈላልየ መልእክቱ ብዛዕባ እዚ ምስጢር እዚ ይዛረብ ንኣብነት መወከዝ ጥቅስታት ደለልይኹም ቀዳማይ ቆሮንቶስ 4:1 ኤፌሶን 2:11 ኤፌሶን 3:13 ኤፌሶን 6:19 ቆሎሴ 4:3 ኣብ ቀዳማይ ጢሞቴዎስ 1:9 ከና ንብብ ንኽእል ኢና እቲ ብጽሕፈት ነቢያትን በትእዛዝ ናይ ዘላለም አምላኽ ንምእዛዝ እምነት ንኹሎም አሕዛብ ተነገረ ምስጢር ኢልዎ ዘሎ ነዚ ኣብ ዘፍጥረት 3:15 ዘፍጥረት 12:3 ዘጸአት 19 ካብ 5:6 ትንቢት ኤርምያስ 31:34 ተጻሒፉ ዘሎ እግዚአብሔር ስሙ ይባረክ ነቲ ከጽናዓኩም ዝካአሉ ኢሉ እግዚአብሔር ስሙ ይባረክ ኣብ ኤፌሶን 3 ኢስራ ኮሙን ይሁዳ ሓደ ኢስራ 4 ከና እንደራንቢብና ብዛዕባ እዚ ሓሳብ እዚ አቡ ክንረክብ ንኽእሊና ኣብ ቁጥሪ 26 እንታይ ብለና ነቲ በይኑ ጥበብ አምላኽ በኢየሱስ ክርስቶስ ንዘላለም ክብሪ ይኹን ጸጋ ጎይታና ኢየሱስ ክርስቶስ ምስ ኩልኻትኩም ይኹን ይብለና እግዚአብሔር ስሙ ይባረክ አሜን ኣብ ቀዳማይ ጢሞቴዎስ 3:16 ከምዚ ዝብል ቃል ኣሎ ንዑ ከንብበልኩም እሞ ክውድእ ሃሌሉያ ቀዳማይ ጢሞቴዎስ ሰለስተ 16 በሐቅት ምስጢር አምላኽ አብይሉ ንሱ እቲ ብስጋ ተገልጸ በመንፈስ ጸደቀ ንመላእክት ተራአየ ኣብ አሕዛብ ተሰብከ ኣብ ዓለም ተአመነ ናብ ክብሪ አረገ ይብለና ክብርን ጎይታ ይኹን ብዛዕባ ኢየሱስ ክርስቶስ ክዛረብ ከሎ ኣብ ካልኣይ ጢሞቴዎስ ውን ተመሳሳሊ መልእክት ኣለዎ ኣብ ካልኣይ ጢሞቴዎስ 1:9 አምላኽ በፍቃድ ርሱን በቲ ክርስቶስ ኢየሱስ ቅድም ዘመናት ዓለም ተዋሃበና ጸጋ አድሓነና በቅዱስ ጽዋዓውን ጸዋዓና ነበር በግብሪ አይኮነን ብለና ክብርን ጎይታ ይኹን ሐዋርያ ጳውሎስ ነቲ ምዕራፍ 16 ከዓጾ ኾሎ እንታይሉ ነቲ በይኑ ጥበብ አምላኽ በኢየሱስ ክርስቶስ ንዘላለም ክብሪ ይኹን አሜን እቲ ጥበብ አምላኽ መን እዩ ኢየሱስ ክርስቶስ እዩ ሃሌሉያ ጸጋ ጎይታና ኢየሱስ ክርስቶስ ምስ ኩልኻትኩም ይኹን ኢሉናሎ አሜን ጸጋ ኢየሱስ ክርስቶስ ምስ ኩልኻትኩም ይኹን ናይ ሎሚ መጽናዕትና ኣብዚ ወዲና ለና ምዕራፍ 16 ክሳብዛ እዚኣ ጥራያ ዘላትኒ ተባረኹ ለይ ጸሊና ንወዲና